ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ክቡራት ሰማዕቲ፣ ሎሚ ዓርቢ 14 ሚያዝያ 2023 እዩ። ኣብ ናይዚ ዕለት ዜና ድማ ኤርትራ ናብ ኢጋድ ንምምላስ ዝዓለመ ዘተ ተኻይዱ፣ ኣንጻር ስደተኛታት ሕሉፍ ጽልኢ ዘለዋ ቀዳመይቲ ሚኒስተር ኢጣልያ ናብ ኢትዮጵያ ክትበጽሕ እያ፣ ኢጣልያ ብሰንኪ ዋሕዚ ስደተኛታት ናይ ህጹጽ እዋን ኣዊጃ፣ ሱዳን ኣብ መንጎ ሰራዊትን ብጀነራል ሓምዳን ደገሎ ዝምራሕ ፍሉይ ሓይሊ ተወርዋሪ እዝን ግጭት ከይካየድ ተሰጊኡ። ዜና ብዝርዝር። ኤርትራ ናብ ኢጋድ ንምምላስ ዝዓለመ ዘተ ኣብ ኬንያ ከም ዝተኻየደ ተሓቢሩ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝተወከለ ልኡኽ መንግስቲ ኤርትራ ምስ ፕረዚደንት ኬንያ ዊልያም ሩቶ ብ12 ሚያዝያ ኣብ ከተማ ናይሮቢ ተራኺቡ ኣብ ጉዳይ ምምላስ ኤርትራ ናብ ኢጋድ ብዝምልከት ተመያይጡ። እቲ ልኡኽ ኣብ ርእሲ እዚ ኣብ ህሉው ዞባዊ ጉዳያትን ተራ ኢጋድን ከምኡ ድማ ምትሕብባር ኤርትራን ኬንያን ኣብ ዝብሉ ነጥብታት ዘትዩ። መራሕቲ ኤርትራን ኬንያን ኣብ 9 ለካቲት ኣብ ናይሮቢ ኣብ ዘካየድዎ ርክብ ኣብ ተመሳሳሊ ኣርእስታት ኣብ ርእሲ ምዝታዮም ዜጋታት ክልቲአን ሃገራት ብዘይ ቪዛ ካብን ናብን ክንቀሳቐሱ ዘኽእል ስምምዕ ከም ዝኸተሙ ኣይርሳዕን። ኤርትራ ኣባልቲ ሸሞንተ ሃገራት ምብራቕ ኣፍሪቃ ዝሓቖፈ ኢጋድ እኳ እንተነበረት፣ ድሕርቲ ኣብ 1998 ዝተወልዐ ኲናት ምስ ኢትዮጵያ ኣባልነታ ኣደስኪላ። ካብ 2011 ኣትሒዛ እንደገና ናብቲ ዞባዊ ውድብ ከም ዝተመልሰት እኳ እንተተሓበረ፣ ባንዴራኣ ካብ ምስቃል ሓሊፉ ካልእ ንጡፍ ኣበርክቶ ኣይጸንሓን። ቀዳመይቲ ሚኒስተር ኢጣልያ ጆርጂያ ሜሎኒ ናብ ኢትዮጵያ ወግዓዊ ናይ ስራሕ ምብጻሕ ክትፍጽም እያ። ካብ ሕሉፍ የማናዊ ሰልፊ ኢጣልያ ዝኾነት እታ ቀዳመይቲ ሚኒስተር ካብ 14 ክሳብ 15 ሚያዝያ ናብ ኢትዮጵያ ኣብ እተካይዶ ምብጻሕ ምስ ኢትዮጵያዊ መዘና ኣብይ ኣሕመድ ኣብ ጉዳይ ምግታእ ካብ ቀርኒ ኣፍሪቃ ዝፈልሱ ስደተኛታትን ምስኡ ተታሒዙ ክትግበር ዝኽእል ዝተፈላለየ ምትሕግጋዝን ክዝቲ ትጽቢት ኣሎ። እታ ኣንጻር ስደተኛታት ተሪር መርገጺ ዘለዋ ቀዳመይቲ ሚኒስተር ናብ ኢትዮጵያ ተምርሕ ዘላ ኢጣልያ ብጉዳይ ዋሕዚ ስደተኛታት ናይ ህጹጽ እዋን ድሕሪ ምእዋጃ እዩ። ካቢነ ሚኒስተራት ኢጣልያ ነቲ ኣዋጅ ብሰሉስ 11 ሚያዝያ ዘሕለፈ ማዕበል ባሕሪ ክሃድእ ኣብ ጀመረሉ ወቕቲ ካብ ገማግም ሊብያን ቱኒዝያን ዝተበገሳ ስደተኛታት ዝጸዓና ጀላቡ ብብዝሒ ክመጻ ተኽእሎ ከም ዘሎ ኣብ ዝሕበረሉ ዘሎ ግዜ እዩ። እቲ ካቢነ ነዚ ንሽዱሽተ ኣዋርሕ ዝጸንሕ ናይ ህጹጽ እዋን ኣዋጅ ምግታእ ስደተኛታት ዝውዕል ናይ 5 ሚልዮን ዩሮ ባጀት ኣጽዲቑ። ጓል 46 ዓመት ቀዳመይቲ ሚኒስተር ጆርጂያ ሜሎኒ ኣብ ጥቅምቲ 2022 ናብ ስልጣን ኣብ ዝመጸትሉ ዋሕዚ ስደተኛታት ንምግታእ ብዕቱብ ክትሰርሕ ምዃና እያ ተመባጺዓ። እንተኾነ ኣብዘን ዝሓለፋ ሰለስተ ኣዋርሕ ጥራይ ዜጋታት ኤርትራ ዝርከብዎም ልዕሊ 31,000 ስደተኛታትን ሓተቲ ዑቕባን ናብ ኢጣልያ ከም ዝኣተዉ ጸብጻብ ሚኒስትሪ ውሽጣዊ ጉዳያት እታ ሃገር የመልክት። ብመሰረት ጸብጻብ እቲ ሚኒስትሪ፣ እዚ ብዝሒ እዚ ምስቲ ኣብ ተመሳሳሊ ኣዋርሕ ናይቲ ቅድሚኡ ዝነበረ ዓመት ክነጻጸር እንከሎ ብኣርባዕተ ዕጽፊ ይዛይድ። ብሰኑይ 10 ሚያዝያ ጥራይ ኣስታት 1,200 ስደተኛታትን ሓተቲ ዑቕባን ዝጸዓና ክልተ ጀላቡ ናብ ገማግም ኢጣልያ ከም ተጸግዓ ተሓቢሩ። ካብ ጥሪ ክሳብ መጋቢት 2023 ስደተኛታትን ሓተቲ ዑቕባን ዝጸዓና ሓያሎ ጀላቡ ብምጥሓለን ብውሕዱ 400 ሰባት ህይወቶም ከም ዝሰኣኑ ወይ ደሃዮም ከም ዝጠፍኡ ኣህጉራውያን ትካላት ስደተኛታት በብወገነን ይገልጻ። ቀዳመይቲ ሚኒስተር ሜሎኒ ኣብ መወዳእታ ወርሒ ጥሪ ናይዚ ዓመት እዚ ናብ ሊብያ ብምብጻሕ ኣብ ምግታእ ዋሕዚ ስደተኛታት ከምኡ ድማ ኣብ መሸጣ ጋዝን ነዳድን ካብታ ሃገር ብዝምልከት ናይ 8 ቢልዮን ዶላር ስምምዕ ከም ዝኸተመት ይዝከር። ኣብ ሱዳን ምቋም ሲቪላዊ መሰጋገሪ መንግስቲ ኣብ 11 ሚያዝያ ድሕሪ ምፍሻሉ ብጀነራል ሓምዳን ደገሎ ዝምራሕ ሓውሲ ምልሻ ዝኾነ ተወርዋሪ እዚ ኣብ ካርቱምን ካልእ ኣገደስቲ ከተማታትን ይዋፈር ከም ዘሎ ማዕከናት ዜና ሓቢረን። ሰራዊት ሱዳን ብ13 ሚያዝያ ኣብ ዘውጽኦ መግለጺ፣ እቲ ሓይሊ ናብ ካርቱምን ካልኦት ከተማታትን ምውፋሩ ብንጹር ሕጊ ዝጥሕስ ምዃኑ ብምውቃስ ናብ ጎነጽ ከየምርሕ ዘለዎ ስግኣት ኣፍሊጡ። እቲ ሰራዊት ሱዳን ኣብ ኣዝዩ ሓደገኛ ቀራና መንገዲ ኣላ ክብል እውን ኣጠንቂቑ። ተወርዋሪ እዚ ኣብ ዘውጽኦ መግለጺ ብወገኑ፣ ሓይልታቱ ምንቅስቓሱ ኣካል ናይቲ ሰራዊት እታ ሃገር ዘካይዶ ስርሒታት ምዃኑ ብምምልካት ሕጋዊ እዩ ክብል መሊሱ። ኣብ ዳርፉር ንዝተጓሃረ ግጭታት ንምግታእ ብስርዓት በሽር ዝቖመ ተወርዋሪ እዚ ካብ ሰራዊት እታ ሃገር ብዝተፈልየ መምርሒታት ከም ዝእዘዝ ይፍለጥ። ድሕሪ ምውዳቕ ስርዓት በሽር፣ እቲ ሓይሊ ኣብ ምርግጋእ እታ ሃገር ወሳኒ ተራ ስለ ዝሓዘ፣ ኣዛዚኡ ጀነራል ሓምዳን ደገሎ ምክትል መራሕ ሃገር ኮይኑ ይቕጽል ኣሎ። እቲ ብወተሃደራዊ ጉጅለ ዝምራሕ መንግስቲ፣ ስልጣኑ ናብ ሲቪላዊ ስርዓት ንምስግጋር ከካይዶ ካብ ዝጸንሐ ዘተ፣ እቲ ቀንድን ወሳንን ምጽንባር ተወርዋሪ እዚ ናብ ሃገራዊ ሰራዊት ሱዳን እዩ። እዚ ክትግበር ብዘይምኽኣሉ ድማ እዩ ኣብ 11 ሚያዝያ ክቐውም ዝነበሮ ሲቪላዊ መሰጋገሪ መንግስቲ ክፈሽል ከም ዝኸኣለ ዝግለጽ ዘሎ። ክቡራት ሰማዕቲ፣ ዜና ተፈጺሙ ኣሎ። እዚ ድምፂ ራድዮ ኤረና እዩ።